ሰላም ክቡራት ተኸታተልቲ፣ ንሕጂ ኣብ ዝተዳለወ ዜናታት፣ ኤምባሲ ኣሜሪካ ኣብ ኣስመራ ብዛዕባ ኩነታት ኢትዮጵያ ዘውፅኦ መግለጺ፣ ኣብ ሆላንድ ጸብጻብ ዜግነት ዝረኸቡ ኤርትራውያን ዝርከብዎም ሓተቲ ዕቑባ፣ ልኡኽ ሕብረት ኤውሮጳ ናብ ኣዲስ ኣበባ ክጓዓዝ ምዃኑ ምግላጹ፣ ኣብ ጋምቤላ ዘጋጠመ ቅትለትን ብሪጣንያ ኣብ ጉዳይ ጁልያን ኣሳንጅ ዝወሰደቶ ውሳነን ካልእን ዝድህስስ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ኣብ ዓመተ 2021 ከም ሃገር ሆላንድ ገይሩ ነቶም ብሕጋዊ መንበሪ ፍቓድ ክነብሩ ዝጸንሑ ሓተቲ ዕቑባ ዜግነት ዝሃበት ሃገር ከም ዘየላ ዝገልጽ ጸብጻብ ወፂኡሉ ኣብ ዘሎ ግዜ፣ ኣብ ሆላንድ ኣብ ዓመተ 2021 ዜግነት ሆላንድ ተቐቢሎም ሆላንዳውያን ካብ ዝኾኑ ናይ ቅድም ሓተቲ ዕቑባ እቶም ዝበዝሑ ካብ ሃገራት ኤርትራን ሶርያን ዝመጹ ከም ዝኾኑ ተገሊጹ። ብመሰረት ሓደ ዝተፈላለየ ጸብጻባት እቲ ሃገር ዝዝርግሕ CBS ዝበሃል ኣካል፣ ኣብታ ሃገር ኣብ ዓመተ 2021 ኣስታት 45,000 ሓተቲ ዕቑባ ናይ ሆላንድ ዜግነት ከም ዝተቐበሉ እዩ ገሊጹ። እዚ ይኹን እምበር ነዚ ኣመልኪቱ ናይ ቅድም ሚኒስተር ፋይናንስ እታ ሃገር ዝነበረ ኦነ ሩዲ ናብ ዝሃቦ መግለጺ፣ መንግስቲ እዚ ሃገር ልዕሊ ዓቐን ህዝቢ ዝነብራ ምዃና ተገንዚቡ ነዚ ጉዳይ ኣቓልቦ ክህቦ ኣለዎ። ንምንታይ ይኸ ሆላንድ ተመራጺት ኣንፈት ብዙሓት ሓተቲ ዕቑባ ትኸውን ኣላ ከጽንዕ ኣለዎ ድሕሪ ምባል፣ እዚ ሚኒስተር ኣብዚ እዋን ሃገረ ሆላንድ ብዝረአ ዋሕዲ ሰራሕተኛታት ብፖለቲካ ወይ ድማ ብውግእ ጥራይ ዘይኮነ ብሰንኪ ቆጠባ እውን ዝተሰደዱ ኣብ ንቡር እዋን ወረቐት ክረኽቡ ዝጽገሙ ስደተኛታት የድልይዋ ምዃኖም ከይጠቐሰ እውን ኣይሓለፈን። እቲ ብዛዕባ ኣብ ሆላንድ ዜግነት ዝረኸቡ ሓተቲ ዕቑባ ነበር ኮይኖም ዘለዉ ዜጋታት ብዝምልከት ዝወፀ ጸብጻብ ከኣ ብዛዕባ ካብ ተጸባይነት መንግስቲ ወፂኦም ሰሪሖም ነብሶም ዝኸኣሉ ስደተኛታት ኣመልኪቱ እውን ጸብጻብ ኣቐሚጡ ኣሎ። ኣብቲ ጸብጻብ ከኣ ኣብ ዓመት 2015 29.7 ሺሕ ሶርያውያን ኣብ ሆላንድ ዕቑባ ክሓቱ እንከለዉ፣ ኣብቲ ዓመት ከኣ 7,900 ኤርትራውያን ኣብ ሆላንድ ዕቑባ ከም ዝሓተቱ ድሕሪ ምሕባር፣ ካብቶም ኤርትራውያን ኣብቲ ዓመት እቲኣ ማለት ኣብ 2015 6,300 መንበሪ ፍቓድ ክረኽቡ እንከለዉ፣ ካብኦም ኣብ ዓመተ 2021 ዜግነት ሆላንድ ከም ዝረኸቡ እዩ ገሊጹ። ኣብ ፈተና ቋንቋ ምሕላፍ ካብ ኤርትራውያን ብብዝሒ ሶርያውያን ይሓልፉ፣ ኣብ ስራሕ ዓለም ምውፋር ድማ ኤርትራውያን ይበዝሑ ዝበለ እቲ ጸብጻብ፣ ኣብ ስራሕ ዓለም ከምኡ ድማ ካብ ተጸባይነት መንግስቲ ወፂኻ ነብስኻ ምኽኣል ከኣ ኣብ ቀዳማይ ዓመቶም 64% ካብ ኤርትራውያን ካብ መንግስቲ ይቕበሉ ከም ዝነበሩ፣ ድሕሪ 4 ዓመት ግና ርእሶም ዝኽእሉ ከም ዝበዝሑን ቁጽሪ ናይቶም ካብ መንግስቲ ሓገዝ ዝቕበሉ ከኣ 37% ጥራይ ከም ዝተረፈ፣ ኣብ ውሽጢ 5 ዓመት ከኣ እቶም ካብ ስራሕ ኣታዊ ዝረኽቡ ኤርትራውያን ቁጽሪ ብ30% ከም ዝዘየደ ብምግላጽ፣ እዚ ናይ ኤርትራውያን ካብ ተጸባይነት መንግስቲ ወፂኻ ርእስኻ ምኽኣል ኣብ ትምህርቲ ምውፋርን ብዝሒ ቁጽሪ ብሚእታዊት ኣብ ውሽጢ 5 ዓመታት 30% ስራሕ 25% ትምህርቲ ከም ዝኾነን ገሊጹ ኣሎ። ኣብ ርእሲ ከተማ ኤርትራ ኣስመራ ዝርከብ ኤምባሲ ሕቡራት መንግስታት ኣሜሪካ፣ ሃገሩ ኣሜሪካ ኣብ ክልላት ዓፋር፣ ኣምሓራን ትግራይን ንዝተጸገሙ ማሕበረሰባት ዝያዳ ስሩዕ ተበጻሕነት ሰብኣዊ ሓገዝ ኣብ ምርግጋጽ ዝተረኽበ ገስጋስ ብሓጎስ ከም እትቕበሎ ገሊጹ። እቲ ኤምባሲ ብመንገዲ ዕላዊ ናይ ፌስቡክ ሕሳቡ ገይሩ ዘርጊሕዎ ኣብ ዘሎ መግለጺ፣ ብጀካ እቲ ብዛዕባ ሰብኣዊ ሓገዝ፣ ብዛዕባ ክኽበር ዘለዎ ልኡላውነትን ግዝኣታዊ ሓድነትን ዶባትን ኣመልኪቱ እውን ጽሒፉ ኣሎ። እቲ ኤምባሲ ኣብ መግለጺኡ፣ ኣብቲ ዘሎ ግጭት ተሳተፍቲ ዝኾኑ ወገናት ነቲ ዘሎ ግጭት ዘላቒ መወዳእታ ክረኽቡሉን ዘተኦም ክዕብዩን ይጸዊዑ። ኣብዚ ጻውዒት ዝርከቦ መግለጺ ከኣ ነቲ ድሮ ብግጭት፣ ፖለቲካዊ ናዕቢ፣ ውሕስነት መግቢ፣ ድርቅን ከቢድ ቆጠባዊ ዕግርግርን ዝተሃስየ ዞባ ኣዕናዊ ሳዕቤን ክህልዎ ስለ ዝኾነ፣ ኩሎም ተዋሳእቲ ካብ ዝኾነ ሓድሽ ተጻብኦታት ዘቃልዕ ተግባራት ክቁጠቡ ከም ዝግባእ፣ ከምኡ ድማ ካብ ነድሪ ዝፈጥር ንውግእ ዝመስል ቃላት ክቁጠቡ እውን ይግብኡ ድሕሪ ምባል፣ ኩሎም ወገናት መሰረታዊ መትከላት ልኡላውነትን ግዝኣታዊ ሓድነትን ከኽብሩ ከም ዘለዎም፣ እዚ ኸኣ ነቲ ኣህጉራዊ ተፈላጥነት ዘለዎ ዶባት ዘጠቓለለ ከም ዝኾነ እዩ ብምሕባር፣ ኩሎም ወገናት ንፍልልያቶም ኣብ ክንዲ ብወተሃደራዊ ረጽሚ ብዘተ ክፈትሕዎ ክጽዕሩ ከም ዘለዎም እዩ እዚ ኤምባሲ ገሊጹ ዘሎ። ከም ዝፍለጥ እቲ ኲናት ኣብታ ዝተጀመረላ ትግራይ ከቢድ ሰብኣዊ ቅልውላው ክኸትል እንከሎ፣ ክልቲኦም ወገናት ከኣ ኣብዚ እዋን በብወገኖም ብዛዕባ ክካየድ ዝኽእል ዘተ ኣመልኪቶም መግለጺታት ክህቡን ኣብቲ ዞባ ድማ ሃዋሁ ሰላም ከንጸላሎ ጀሚሩ እዩ ዝርከብ። ቀዳማይ ሚኒስተር ኢትዮጵያ ኣብይ ኣሕመድ ኣብ ትግራይ ኲናት ካብ ዝጅምር ኣትሒዙ ጸቕጢ ክወርዶ፣ ከምኡ ድማ ብሕብረት ኤውሮጳ እቲ ነታ ሃገር ዝግበር ዝነበረ ገንዘባዊ ሓገዝ ከም ዝቋረጽ ዝተገብረ ኮይኑ፣ ሕጂ ግና ነዚ ንምልዋጥ መንግስቲ ኢትዮጵያ ብዛዕባ እቲ ዘሎ ሓድሽ ምዕባለታት ኣመልኪቱ ናብ ሕብረት ኤውሮጳ ሚኒስትሪ ፍትሒ እታ ሃገር ዝኾነ ጊዶን ዲሚጥሮስ ዝመርሖ ልኡኽ ዝሰደደ ኮይኑ፣ ሕብረት ኤውሮጳ ከኣ ብዛዕባ ቀርኒ ኣፍሪቃ ኣኼባ ይገብር እዩ ዘሎ። ኣቐዲማ ነዚ ዜና ዘርጊሓ ዝነበረት ኣፍሪካን ኢንቴሊጀንስ እትበሃል ማዕከን ከኣ ነቲ ዘሎ ምዕባለታት ናይ ሰብኣዊ ረድኤት ብዝምልከት ምስ መንግስቲ ኢትዮጵያ ክራኸብ ኮሚሽነር ሰብኣዊ ጉዳያት ሕብረት ኤውሮጳ ጃኔዝ ሌናርኪክ ናብ ኣዲስ ኣበባ ክበጽሕ ምዃኑ ገሊጻ። ብመሰረት እታ ማዕከን ከኣ እዚ ናይ ሕብረት ኤውሮጳ ላዕለዋይ በዓል ስልጣን ኣብ ኢትዮጵያ ምስቲ መንግስቲ ብዛዕባ ኣብ ሰሜን እታ ሃገር ዘሎ፣ ብፍላይ ድማ ኣብ ትግራይ ዘሎ ናይ ሰብኣዊ ኩነታት ጉዳይ ኣመልኪቱ ክዛረብ ምዃኑ እዩ ተገሊጹ ዝርከብ። ከም ዝፍለጥ ኣብ ዝሓለፈ ወርሒ መጋቢት ኣብ መንጎ ትግራይን መንግስቲ ፈደራልን ንሰብኣዊ ረድኤት ብምባል ተኹሲ ጠጠው ናይ ምባል ስምምዕ ዝተገብረ ኮይኑ፣ እቲ ክዕደል ዝጸንሐ ረድኤት ከኣ ዛጊት ብእኹል መጠን ክባጻሕ ከም ዘይከኣለ እዩ ዝሕበር። ብዝሓለፈ ቀረባ ሳምንታት ግና እቲ ናብቲ ክልል ዝኣቱ ዝነበረ ሰብኣዊ ሓገዝ ርኡይ ምምሕያሽ ከም ዘርኣየ ሚኒስተር ወጻኢ ጉዳያት ኣሜሪካ ኣንቶኒ ብሊንከን ክገልጽ ተሰሚዑ ነይሩ። ሕጂ ኸኣ መንግስቲ ኢትዮጵያ ነዚ ዝጸንሐ ናይ ገንዘባዊ ሓገዛት እገዳታት ክለዓለሉ ይንቀሳቐስ ምህላው እያ እዛ ማዕከን ጽሒፋ ዘላ። ዝሓለፈ ሰሉስ ኣብ ርእሰ ከተማ ክልል ጋምቤላ መንግስቲ ሸኔ ኢሉ ዝጽውዖ ሰራዊት ናጽነት ኦሮሞን ዕጡቓት ግንባር ናጽነት ጋምቤላን ብሓባር ብዝፈጸሞ መጥቃዕቲ ብውሕዱ 40 ሰባት ከም ዝተቐትሉን ብዙሓት ከም ዝቖሰሉን ተገሊጹ። ድሕሪ እቲ በቶም ዕጡቓት ዝተፈጸመ መጥቃዕቲ ሓይልታት ጸጥታ እቲ ክልል ምስኡ ብዝተኣሳሰር ሰላማውያን ሰባት ዕላማ ዝገበረ መጥቃዕቲ ይፍጽሙ ከም ዘለዉ፣ ገለ ሰባት ድማ ነቲ ኣብ ማሕበራዊ ሜድያ ዝሰጋገር ዘሎ ቪድዮ ብምጥቃስ ይኸሱ ኣለዉ። ሓይልታት ጸጥታ ኢትዮጵያ ኣብ ልዕሊ ዘይዓጠቑ ሰባት ፈጺሞሞ ዝበሃሉ መጥቃዕትታትን ቅትለታትን ዘርእዩ ምስልታት ብተደጋጋሚ ይዝርግሑ ከም ዘለዉ ተገሊጹ። ወሃቢ ቃል ሰራዊት ናጽነት ኦሮሞ ኣብ ትዊተር ኣብ ዝዘርግሖ ሓበሬታ፣ እቶም ሓይልታት ጸጥታ ንዝኾነ ኦሮሞ እዮም ኢሎም ዝጠርጥርዎ ሰብ ይቐትሉ ኣለዉ ክብል እዩ ከሲሱ። ነዚ ክሲ ኣመልኪቱ ሕቶ ዝቐረበሉ ወሃቢ ቃል ክልል ጋምቤላ ኣጋቶ ኦዲንግ ግና እቲ ክሲ ፕሮፓጋንዳ እዩ ብምባል ነጺግዎ። እቶም ዕጡቓት ኣብ ከተማ ጋምቤላ መጥቃዕቲ ድሕሪ ምኽፋቶም፣ እታ ከተማ ካብ ንቡር ምንቅስቓስ ወጻኢ ኮይና እያ ቀንያ። እቶም ዕጡቓት ንውሱን ሰዓታት ንብዙሕ ከባቢታት እታ ከተማ ተቖጻጺሮም ድሕሪ ምጽናሕ፣ ሓይልታት ጸጥታ እቲ ክልል ብዝወሰድዎ ስጉምቲ ነታ ከተማ መሊሶም ከም ዝተቖጻጸርዋ ተገሊጹ እዩ። ድሕሪ እቲ ናይ ሰሉስ መጥቃዕቲ ብረቡዕ እውን ኣብ ከተማ ጋምቤላ ምንቅስቓስ ኣይነበረን። ብሓሙስ ግን ነበርቲ ናብ ንቡር መዓልታዊ ምንቅስቓሶም ክምለሱ ከም ዝጀመሩ ወሃቢ ቃል እቲ ክልል ሓቢሩ ኣሎ። ብተወሳኺ ሓይልታት ጸጥታ ኣብ ህዝቢ ተሓቢኦም ኣለዉ ንዝበልዎም ዕጡቓት ሃዲኖም ይሕዙ ከም ዘለዉ እዩ ሓቢሩ። ርእሰ ምምሕዳር እቲ ክልል ኡሙድ ኡጁሉ ኣብ ዝሃቦ መግለጺ፣ ሓይልታት ጸጥታ ብዝወሰድዎ ስጉምቲ ኣብ ልዕሊ እቶም ዕጡቓት ከቢድ ክሳራ ከም ዝወረደን ኣብ ኣባላት ጸጥታ እቲ ክልል እውን ዝተወሰነ ጉድኣት ከም ዝበጽሐን እዩ ገሊጹ። ነበርቲ እቲ ከባቢ ግና ከም ዝሕብርዎ ዘለዉ ኣብ ማሕበራዊ ሜድያ ዝተዘርግሑ ስእልታት ከም ዝረኣዩን ናይቶም ዕጡቓት ከም ዝኾኑ ዝተገለጹ ብዙሓት ሬሳታት ኣብ ጎደናታት ናይታ ከተማ ተራእዮም እዮም ኢሎም። ወሃቢ ቃል ሰራዊት ናጽነት ኦሮሞ ዝኾነ ኦዳ ታርቢ ግን ሰራዊቶም ምስ ዕጡቓት ግንባር ናጽነት ጋምቤላ ብምዃን ዝተወሃሃደ ዕዉት መጥቃዕቲ ከም ዝፈጸሙ እዩ ተዛሪቡ። ምስ ሱዳን ዝዳወብ ኣብ ምዕራብ ኢትዮጵያ ዝርከብ ክልል ጋምቤላ ዕጡቓት ብብዝሒ ምስ ዝንቀሳቐሱሎም ከባቢታት ምዕራብ ኦሮሞን ቤንሻንጉልን እውን ይዳወብ እዩ። መስራቲ መርበብ ሓበሬታ ዊኪሊክስ ጁልያን ኣሳንጅ ናብ ኣሜሪካ ንኽወሃብ ብሚኒስተር ውሽጣዊ ጉዳያት ዓባይ ብሪጣንያ ፕሪቲ ፓቴል ተቐባልነት ረኺቡ። በዚ መሰረት ከኣ ጁልያን ኣሳንጅ ብዛዕባ እዚ ውሳነ ይግባይ ክብል 14 መዓልታት ከም ዘለዎ ቤት ጽሕፈት ውሽጣዊ ጉዳያት ሓቢሩ ኣሎ። እቶም ነዚ ውሳነ ዘሕለፉ ኣብያተ ቤት ፍርዲ እቲ ኣሕሊፍካ ምሃብ ምስ ሰብኣዊ መሰላቱ ዘይቃዶ ከም ዘይኮነ ከም ዝረኸቡን ኣብ ኣሜሪካ ከኣ ግቡእ ኣተሓሕዛ ክግበረሉ ምዃኑ ከም ዝኣምኑን እዩ ተገሊጹ። ጁልያን ኣሳንጅ ብሰንኪ እቲ ኣብ ዓመታት 2010ን 2011 ዝለሓኾ ሰነዳት ኣሜሪካ እዩ ብሰበ ስልጣን ኣሜሪካ ክድለ ዝጸንሐ። ኣሜሪካ ከኣ ጁልያን ኣሳንጅ ነቲ ሰነዳት ምልሓኹ ናይ ኣሜሪካ ሕጊ ጥሒሱ ከምኡ ድማ ህይወት ብዙሓት ኣብ ሓደጋ ዘእተወ እዩ ዝብል ክሲ ቀሪቡሉ እዩ ጸኒሑ። እቲ ብመንገዲ ዊኪሊክስ ዝለሓኸ ሰነዳት ነቲ ናይ ኣሜሪካ ኲናት ኣብ ዒራቕን ኣፍጋኒስታንን ዝምልከት እዩ ነይሩ። እዚ ኣውስትራልያዊ ኣሕሊፍካ ከይወሃብ ነዊሕ ቃልሲ ድሕሪ ምክያድ እዩ ኣብዚ እዋን ኣብ ለንደን ኣብ ዝርከብ ቤት ማእሰርቲ ቤልማርሽ ተኣሲሩ ዝርከብ። ትካል ሜድያ ዊኪሊክስ ብስሞም ዘይተገልጸ ምንጭታት ዝቐርብ ሚስጢራዊ ጽሑፋት ዝዝርግሕ ሓደ ካብ ፍሉጣት መርበባት ሓበሬታ እዩ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።